ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋና ክርስቶስ በዛሕልኩም ከመይ ሓዲርኩም አና ሓውኩም ሰላሐዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ድፍኖ ናይ መዓልቲ ቃል ልብል ፕሮግራም ናዩ ሎም ድማ ነዚ መዓልቲ ዝኾን ቃል ህይወት ሒዝና መጺና ኣለና ሎም ንካፈሎ ቃል እቲ ዘለኹ ዝብል እዩ ክብርና አምላክ ይኹን መጽሐፍ ቅዱስ ኣብ ዘጸአት ምዕራፍ 3 ካብ ጥቕሲ 9 ሕጂ ድማ እንሆ ኣውያት ደቂ እስራኤል ናባይ መጸ እቲ ግብፃውያን ዘጥቅዕዎም ጥቕዓት ርኢኹ እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብፂ ከተውፅኦም ናብ ፈርዖን ክልእከካ እየ በለ ሙሴ ድማ ንኣምላኽ ናብ ፈርዖን ዝኸይድከ ንደቂ እስራኤል ካብ ግብፂ ዘውፅእንከ ኣነ መን እየ በሎ ኣምላኽ ከዓ ኣነ ምሳኻ ክኸውን እሞ ኣነ ከም ዝለኣኽኩኻ ድማ እዚኣ ትእምርቲ ትኹንካ እቲ ህዝቢ ካብ ግብፂ ምስ ኣውፃእካዮ ኣብ ዝከረን እዚ ንኣምላኽ ከተገልግሎ ኢኹም በሎ ሙሴ ድማ ንኣምላኽ እንሆ ደቂ እስራኤል መጺኤ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ ኣምላኽ ከዓ ንሱ እቲ ዘለኺኤ ዘለኹ ሃሌሉያ እቲ ዘለኺኤ ዘለኹ በሎ በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎ ዋው ኢየሱስ ንዘለዓለም ጎይታ እዩ ህዝቢ እስራኤል ኣብ ከቢድ ፀበባ ኣብ ዝነበሩሉ ግዜ ን430 ዓመት ኣብ ዝተገዝኡሉ ግዜ ኣብ ትሕቲ ባርነት ኣብ ዝነበሩሉ ግዜ መከረኦም ምስ በዝሖም ፀበባ ምስ በዝሖም ስቃይ ምስ በዝሖም ምኽኣል ምስ ሰኣኑ ኣብ ምድሪ ስደቶም ውርደት ምስ በዝሐ ናብ እግዚአብሔር ኣምላኽ ከእው ጀሚሮም ንእህቶኦም ንኣውያቶም ግን እቲ ዘለኺ ዘለኹ እግዚአብሔር ሰሚዕዎ ሃሌሉያ እቲ ዘለኺ ዘለኹ ኣምላኾም ሰሚዕዎ ክብርን እግዚአብሔር ይኹን ድምፂ ኣውያቶም ሰሚዕ ድማ ንሙሴ ባሪእ ኢኹሎም ክብርን እግዚአብሔር ይኹን ንሙሴ ክልእከሎም ከሎ ግን ሙሴ እሞ ነዚ ህዝቢ እንድሕር ከምኡ ኢለ ክኸዶም ኮይነ እግዚአብሔር ኣምላኽ ኣቦታትኩም ልኢኹኒ ክብሎም እንድሕር ኮይነ መን ኢቲ ኣምላኽ እቲ መን ስሙ እንተኢሎም እንታይ ለስሌኻ ክዛረቦም ኢልዎ ኣነ ስመይ እቲ ዘለኺ ዘለኹ እቲ ኣለኹ ከኣስ ከምዚ ይብለኩም ኣለሎም ኢልዎ ርኢኹም ኣሕዋት እግዚአብሔር ኩሉ ግዜ እቲ ዘለኺ ዘለኹ እዩ ኢየሱስ ንዘለዓለም ጎይታ እዩ እሱ እቲ ዘለኺ ዘለኹ እዩ ምኽንያቱ ብብዙሕ ዓይነት መንገዲ ንሓልፍ ክንህሉ ንኽእል ኢና ኣብ ዝተፈላለየ ዓይነት ኩነታት ክንህሉ ንኽእል ኢና ግን ደስ ይበልኩም እዚ መልእኽቲ ንዓኹም እዩ ኣምላኽኪ እቲ ዘለኺ ዘለኹ እዩ ኣምላኽካ እቲ ዘለኺ ዘለኹ እዩ ብኻልእ ኣዘራርባ ኣብ ናትካ ጉዳይ እግዚአብሔር ዘይብሉ ሃሊካ ይፈልጥን እዩ ኣብ ኩሉ ጉዳይካ እቲ ዘለኺ እግዚአብሔር ንዓኻ እዚ ማለት እግዚአብሔር ኣብ ኩሉ ጉዳይካ ብዝስምዐካን ብዘይስምዐካን ብዝርድአካን ብዘይርድአካን ንሱ ኣሎ ምኽንያቱ እቲ ዘለኺ ንሱ እቲ ዘለኺ ሎማ ሓደ ሰብ ይዓውጅ ኣብ ጉዳይ ኣብ ነገረይ ኣምላኸይ እቲ ዘለኺ ንዓይበሉ እቲ ዘሎ ይበሉ ሃሌሉያ እግዚአብሔር ኣብ ናትክ ነገር ከይሃለዎ ውዒሉ ኣይፈልጥን እዩ ምኽንያቱ ንሱ ኩሉ ግዜ እቲ ዘለኺ እዩ ቀፂሉ ግን እንታይ ኢልዎ ትፈልጡ ዲኹም እቲ ኣለኹ ማራ ባጋዳያ እቲ ኣለኹ ከምዚ ይብል ኣሎ ኢሉ ሃሌሉያ ሎም መልእኽቲ ኣለኒ ነዚ ቃል እዚ ትሰምዑ ሰባት ኣብ ምንታይ ኩነታት ኣለኹም ኣብ ምንታይ መንገዲ ኣለኹም እንታይ የጋጥመኩም ኣሎ ብዘየገድስ ኣምላኽካ እቲ ኣለኹ እዩ ማኣስ ሕጂ ሃሌሉያ ኣምላኸይ እቲ ኣለኹ ንዓይ ማኣስ ሕጂ ኢየሱስ ንዘለዓለም ጎይታ እዩ እቲ ዝነበረ ይኮነን ኖ እቲ ኣለኹ እሱ እግዚአብሔር እቲ ዘለኺ ዘለኹ እዩ እግዚአብሔር ማኣስ ሕጂ ሃሌሉያ ስለዚ ደስ ይበልካ ካብቲ ተሓልፎ ዘለኻ ንላዕለ እቲ ዘለኺ ዘለኹ ዝበለካ ዓባ ኣምላኽ ስለ ዝኾነ ሕጂ ዘሎ ኣብ ቤትካ ሕጂ ዘሎ ኣብ ጉዳይካ ሕጂ ዘሎ ኣብ ነገርካ ሕጂ ዘሎ ኣብቲ ዘለኻዮ ማንም ዓይነት ኩነታት እግዚአብሔር ስለ ዝኾነ ንኹነታትካ ንገሮ ኣምላኸይ እቲ ዘለኺ ዘለኹ ይበሎ እቲ ዘለኺ ዘለኹ ማለት ከዓ ኣምላኸይ ኣሎ ሕጂ በሎ እግዚአብሔር ኣሎ ብዚ ጉዳይ ዝበሎ ምኽንያቱ እቲ ኣለኹ ከዓ ስሙ እዩ እቲ ኣለኹ ከዓ ኢሉ ልኢኹ እዩ ሃሌሉያ
لما أنت إجزابير دهاي الله نعين نعكم دهاي دما الله هاليلويا أملاخي الله نعي الله نعاك الله نعاك يسوع قويتايو دسي بالكي نبيتك نجاريو نقدايك نجاريو أملاخي دهاي سمعي باليو دهاي دما أتالله إيدني باليو هاليلويا ريخو محوات دس አይብሎኩምን ካብ እግዚአብሔር ምህላው ዝበልጽ ነገር እንታይ አሎ እሱ ካብ ሃለወኸ ዘይፍታሕ ጉዳይ እንታይ አሎ እሱ ካብ ሃለወኸ መልስ ዘይረክብ ነገር እንታይ አሎ እሱ ካብ ሃለወኸ ዘይርዳእ ሰብከ እንታይ አሎ የለን ምኽንያቱ ኣለኹ እንተ ዳይሉሱ ተወዲቲ ጉዳይ እሱ ኩሉ ጊዜ ንዓኻ ኣለኹ እዩ ኣብ አገልግሎትካ አሎ እግዚአብሔር አሎ ኣብ አገልግሎት ዘለኹም አሕዋት ተገልግሉ ደለኹም አሓት ኣወዳት ኣዋልድ ኩልኩም ኣቦታት ኣዴታት ሎሚ ንዓኹም መልእኽቲ ኣለኒ ኣብ አገልግሎትኩም እግዚአብሔር እቲ ዘለኹ እዩ እቲ አሎ እዩ ሃሌሉያ ስለዚ ደስ ይበልኩም ንአገልግሎትኩም ንገርዎ አምላኸይ አሎ ብዛ አገልግሎት አምላኸይ እቲ ዘለኹ ይበሉ ምናልባሽ እግዚአብሔር ዘየለ ዝመስሎም ሃዋህው ክመጽኹም ይኽእሉ እዮም በጽሙኹምን ክኾኑ ይኽእሉ እዮም ግን ሓሶት እዩ ንምንታይ ተተባሃለ እሱ ከም ስሙ አሎ እቲ ዘለኹ እግዚአብሔር እዩ ንስምዒትኩም ንዘለኹም ኩነታት መልስ ሃብዎ መልሱ ድማ እሱ አሎ በልዎ ደስ ይበልኩም ከተገልግሉ ይኹም አገልግሎትኩም ከዓብየልኩም እዩ ክትወጽ ይኹም ደዋይ ትብሉን ይኹም ምኽንያቱ አምላኽኩም እቲ ዘለኹ እዩ ናይ ሎሚ ደሃዩ ንዓኺ ንዓኻ እሱ ኣለኹ እዩ ሻሎም